بسم الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. مساء الخير، صباح الخير ኩሉ መላእ ዓለም ትርከቡ። ሎማዓንቲ ምሳይ ንከተማ ሒዘኩም ክኸይድ እየ። እዚ ገዛውትና ያኮብስባሪ ይበሃል። ራእይዎ፣ ያኮብስባሪ ሰንትሩም ይበሃል። እዚ እዚኣ እታ ገዛውትና ሽማ። ቆጸራ ኣለኒ ንከተማ። ባቡር ከም ዘይከይድ፣ ትሬን ካብ ዘይጥቀም ክንደይ ኮይኑ። እስከ ሎማዓንቲ እንታይ ይመስል ዓድና? ጸሓይ ብጣዕሚ ብርቱዕ ኣሎ። ከርእየኩም ሓሲበ። ኦክያለይ ኣብ ገዛ ረሲዐ መጽየ ደኣ እምበር ሕጂ ጽሑፍ ክርኢ ኣይክእልን እየ። እቲ እንዳ ባስ ስቴሽን እዩ ኩሉ ግዜ። እዚ ባሳት ጠጠው ዝብላሉ እየን። እቲ ሓደ ሳይት ትራንስፖርት ኩሉ ግዜ ተተሓሓዘ እዩ ምስ ባቡር፣ ምስ ኣውቶቡስ። ቆጸራይ ግን እቲ ናይ ኣውቶቡስ ዝገርመኩም ዘይፈለጥኩ ለካ ትኳለል ነይራ። ኣደንጉያትኒ። ዓላ ኩሉ ሓል ጽንሑ፣ ባቡር ትምጻእ እሞኒ ኮፍ ኢለ ባቡር ከዕልለኩም እየ። ሕጂ ግን ከምዚ ይመስል ወይዘርና። እዚኣ ስቶክሆልም፣ እዚኣ ያኮብስባሪ ትበሃል። ያኮብስባሪ ማለት እንታይ ማለት እዩ? ጀበል ያዕቆብ ማለት እዩ። ናይ ያዕቆብ ጎቦ ማለት እዩ። ሓንቲ ደቂቃ ተሪፋታ ኣላ። ደቂስኩም ዲኹም ተሲእኹም? ጽሑፍ ግን የለን። ሓንዶ ሕጂ ወብ ኣለባ እዩ። ኦኬ። ኣይረኣኹን ጸኒሐ። ከምዚ እንዳገበርኩ ክርኢ እምበር። ሰላም ዓለይኩም። ሰዓት ራእይዋ፣ 1 ደቂቕ ተሪፋታ ኣላ። እዚ ናብ ስቶክሆልም ሲቲ ትብል እያ መንገዲ። ስራሕ እንድሕር ዘይብልኩም ኮንኩም ዓዲ ትዛወሩ። ቆጸራ ኣለኒ ምስ መሓዛይ። ዳሕራይ ብዛዕባኣ ክዛረበኩም እየ። ወይ ንሳ ባዕላ ክተፋልጠኩም እያ። እዚኣ ትመጽእ ባቡር። ወዓለይኩም ሰላም ወረሕመቱላሂ ወበረካቱ። ደርደሻ፣ እዚ ዕላል እያ ደርደሻ። ደርደሻ ዘይፈቱ ሰብ ካልእ ስርሑ ይግበር። ኣለዉ ገሊኦም ዘይፈቱ፣ ደርደሻ ዘይፈቱ ሰብ ኣሎ። እዛ ናይ ማኪና ዕላል፣ እዚኣ ኸኣ ናይ ባቡር ዕላል እያ ሎማዓንቲ። ሰማሚዕና ዶ? ጽቡቕ። ጽቡቕ ይሃብኪ። መን ኢኺ? ሚዛን፣ መን እዚ? ሚዛው፣ ወላ ኣይረኣየንን ዘሎ ከማን። ወይ ኣነ እዚኣ ኦክያለይ፣ 10 ኦክያለ ዘለኒ ሲ ከመይ ገይረ ረሲዐያ መጺአ። ሓንቲ እታ ቦርሳይ ገለ ክቕይር ኢለ ሓሲበስ ኣውጺአያስ። ኻላስ ብዘይ ኦክያለ፣ ድሕሪ 40 ዓመት ብዘይ ኦክያለ ኣይሰርሕን እዩ ዓይነይ። መጺኣ ባቡርና። እዚኣ ፔንደልቶግ ትበሃል። ፔንደልቶግ ማለት ከምዚ ብደገ ደገ ትኸይድ እያ። ቱነልባና ኸኣ ኣብ ታሕቲ ብውሽጢ ብትሕቲ መሬት ትኸይድ ማለት እያ። ጸሓይ እዩ ዘሎ ብጣዕሚ። ክትርእይዎ ዘይትደልዩ እንድሕር ትርኢኹም ስኢልኩም ዓይንኹም ሸፍኑ። ቅድሚት መጺእና። ኦክያለይ ሃሰስ ይብል ኣሎ። ኦክያለይ ሃሰስ ይብል ኣለኹ ግን ኦክያለይ የለን። እዚ ዝመስል ገዛውትና እዩ እዚ። እስከ ካልኣይ ገዛውትና እዩ። እቲ ሓደ ከዓ ቆፅሊ፣ ቆፅሊ ረእይዎ ደስ ይብለኩም። ኣብ ሳመር ስቶክሆልም ብጣዕሚ ለምለም ደስ እዩ ዝብለካ። ንምንታይ ባቡር ትኸዲ ኣለኺ በል ሎማዓንቲ በሉኒ። ኣብቲ ከተማ ብዙሕ ፓርኪንግ ስለ ዘይትረኽበሉ፣ ትረኽበሉ ኢኻ፣ ግን ጨናነቕ፣ ምንታይ ዝጨናነቕ እዩ? እስከ ክንደይ ገይረ ኣለኹ ካብ ዘይኸይድ ኣስተርሐ። ብዛዕባ ማኪና፣ ብዛዕባ ባቡርን ከዕልለኩም እየ ሓሲበዮ ዘለኹ። ሕጂ ናበይ ክጠውየ ከዕልለኩም ኮፍ ኢለ። ይቅርታ፣ እቲ ሓሰብኩ። ኦኬ። እንደለኹም፣ ኦኬ። ካልእ ሰብ ከየብሎ ማለት እዩ። ኦኬ፣ ከመይ ውዒልኩም? ኢንሻላ ጠይቢን። ደሓን ዲኹም? ወላሂ ጽሑፍ ከማን እንታይ ይብል ኣሎ? እስከ ጽሑፍ። ወላሂ መራ እንታይ ኢላ ሕርያ? ሕርያ ኣሕመድ ድያ? ረቢ ይሕፈዘኪ፣ ረቢ ይሕፈዘኩም ጀሚዓን። Nästa, Barkarby. ተቐይሩ ባዕሉ። ኦኬ። ባርካቢ ዝበሃል ቦታ በጺሕና። ኦኬ፣ እንታይ ክብለኩም ደልየ? ይስማዕ ኣሎ ድምፂ ጽቡቕ? እስከ ሓደ ሓደ በሉኒ። ኦ፣ ማስቲካ ከዓ ይሓይኽ ኣለኹ። ከውፅኦ ደለኒ። እሺ፣ ኣኺ ከይርስዕ ኩሉ ግዜ እንዳተጋገኹ። ማስቲካ ብጣዕሚ እየ ዝፈቱ። እስከ ንገሩኒ፣ ድምፂ ጽቡቕ ኣሎ? ድምፂ ጽቡቕ ኣሎ? መንደር ጀመላይ ሰዒድኩም። ኦኬ፣ ማስቲካ ክነውፅኦ ክልክል እዩ። እንዳሓየካ ከምዚ በዓል ኣደይ ኣይፈትዋን ነይረን። እንታይ እዩ ስድነት ይብላ ነይረን። በቃ፣ ኣውፅአዮ። እስኪ። ኦኬ። ሓበሻ መሲልና፣ ሓበሻ ኣይኮን መስለኒ። ኦኬ፣ እንታይ ክብለኩም ደልየ? ብዛዕባ ናተይ መንጃ ፍቓድ ከዕልለኩም። ከመይ ገይረ ኣውፅአዮ? ንምንታይ ከኒ ኣገዳሲ ኮይኑ ተራእዩኒ? እቲ እንታይ ዝበሃል? እቲ መንጃ ፍቓድሲ ስጋብ ክንደየናይ ኣገዳሲ ምዃኑ። مرحبا. يبين عليه. شكرا. بحكي لهم عن السويد. تمام؟ أي محل؟ أي منطقة؟ من أنا؟ هون، هون، هون. هذا لا، هذا الفيسبوك. بتكلم في اللايف. بحكي معاهم، يعني. بحكي لهم عن السويد والجو هيك يعني. حار كثير. حار كثير. حار اليوم، حار كثير، أي صحيح. اليوم حار كثير. ሎሚ ብጣዕሚ ሃሩር ከም ዘሎ እዩ ዝገልጽ ዘሎ። ዓረብ ትኽእሉ ትፈልጡ ኢኹም። في ناس يفهموا عربي كمان. ከምዚ ይመስል ከዓ እዚ። ኣይዋ፣ ለምለም ክጽብቕ። እዚ እኮ ሕጂ ርኢኹም መንገዲ ይሰርሑ ኣለዉ። ኩሉ ግዜ ምስ ሰርሑ እዮም። ዕረፍቲ የብሎም። ስብሓንላህ፣ ዝገርመኩም። ኣይነበረን። እዚ ኩብሪ ዝሪኢኹም ሓድሽ እዩ፣ ሕጂ ገና ኣይተወደአን። እዚ በዓል ዩልስታ ዝበሃል ቦታ እዩ። ዩልስታ ቴንስታ ሪንኪቢ። እዚ ብጣዕሚ ከምዚ ትሪእዎ ዘለኹም ደስ ይብለካ። ስዊድን ደስ ዝብለካ ቆጽሊ፣ ወዲ ቆጽሊ ሪኢኹሞ። እዚ ብጣዕሚ እዚ ሜዳ እዚ ኣብዚ ቆልዑት ሒዝናዮም ንመጽእ። ስራሐይ በቲ ድሕሪት እዩ ማለት እዩ። ስብሓንላህ። ኦኬ። Nästa, Spånga. ስፖንጋ ዝበሃል ቦታ በጺሕና። الله معك. مع السلامة. معك. እወ፣ ብዛዕባ ምንታይ እየ ክዛረበኩም ደልየ? ብዛዕባ፣ ማሻኣላህ፣ ብዙሓት ኣይደቀስኩምን ዳ ሎማዓንቲ፣ ብዙሓት ተሲእኹም። ብዛዕባ ሩኽሳ ኣብዚ ዓዲ፣ ናይዚ ዓዲ ሩኽሳ ክተውፅእ ከለኻ ናይ መኪና መንጃ ፍቓድ ማለት እዩ። ዳርጋ፣ نعم؟ لا، في ياكوبسباري. إيه، نعم. حضرتك ساكن هناك؟ ياكوبسباري، أوكي. بلكن على سودر هيدن. أنا كمان هناك. فرصة طيبة. الله يسلمك. مع السلامة، الله معك. ሕጂሲ፣ ሕጂ ኣይትደውሉ በጃኹም። ኖ፣ ክቕበለኩም ኣይክእልን። ሕጂሲ ብዛዕባ ምንታይ እየ ዝዛረብ ነይረ? እወ፣ ብዛዕባ መንጃ ፍቓድ ኣብዛ ዓዲ፣ ናይ መኪና ንኸተውፅእ ዳርጋ ናይ ኣየር መንጃ ፍቓድ ተውፅእኻ እዩ ዝሕሰብ። ስዊድን ብጣዕሚ፣ ብጣዕሚ ብትራፊክ፣ ብጣዕሚ፣ ነቲ ትራፊክ ሓልዮም ኣይኮኑን። ገንዘብ እዩ ቀንዲ፣ እቲ እቶት እዩ እቲ ቀንዲ። ግን ስብሓንላህ፣ ኣብ ካልእ ዓዲ፣ በዓል ኣሜሪካ፣ ኣብ ገለ ዓዲ፣ ብ100 ዶላር፣ ብ200 ዶላር ኣውፂኻ ትርያሕ ማለት እዩ። ኣብዚ ግን፣ ቀደም እኳ ግደፍዎ፣ እቲ ኣነ ግዜ ዘውፃኽዎ ብጣዕሚ ብርቱዕ ነይሩ ተባሂሉ እዩ። ሕጂ ኸዓ ዝገደደ እዩ በርቲዑ። ምኽንያቱ እቲ ናይዚ ሸሪካ እዚ ማለት እዩ፣ ናይ ርኽሳ ተውፅኣሉ ወይ መንጃ ፍቓድ ናይ መኪና ተውፅኣሉ፣ ስዊድን ዘለኹም መቸም ኩልኹም ትፈልጥዎ ኢኹም። ሕጂ ኣነ ከመይ ውፅኤ እየ ክነግረኩም፣ እቲ ታሪኽ ናሃቱ ወፃፅኣ። ቀስ ኢለ ዝዛረብ ዘለኹ ከዓ ሰብ ከይረብሽ ስለ ዝደለኹ እየ። ምኽንያቱ ዓው ኢልካ ዘረባ ኣይፈትውን እዮም ኣብዚ ዓዲ። ከምዚ ኣንጋህሊልካ ሆ ኢልካ ዘረባ ናይ ደናቁር እዩ ዝሕሰብ። ስለዚ ኣነ ንምንታይ መኪና ከም ዝፈተኹ ከማን ክነግረኩም እየ፣ ንዑ እየ። ኣለኹም ዶ? ኦኬ። እንታይ ኢሉ? عندنا كمان حار። እወ፣ ብጣዕሚ ሃሩር ሎማዓንቲ ገና ክነግረኩም ኣይኽእልን እየ፣ የምክን ኣብ ገፀይ ከማን ይረኣይ ኣሎ ብጣዕሚ ሃሩር ምዃኑ። ግን ሃሩር ይሓይሽ ካብ ቁሪ በጃኹም። ሕጂ እቲ ናይ መንጃ ፍቓድ ሲ ኣብ ካልእ ዓዲ ምናልባት፣ ወዓለይኩም ሰላም ሓኑን፣ ተሲእኺ ኢኺ መስለኒ ኩልኽን። ማሻኣላ፣ ኣውስትራልያ እቲ ግዜና ዘይንፈልጦ ኮይና ሲ፣ ተኣሽሙ ኮይኑ፣ ንርብሸን ንድውለለን፣ ደዊለላ ነይራ ትማሊ። ኣልሙሂም፣ እቲ መንጃ ፍቓድ ኣድላይ ኮይኑ ኣነ ተሰሚዕኒ። ሕጂ ኣነ ንሓንቲ ናይ መንጃ ፍቓድ ብለኩም፣ ያዕኒ ሩኽሳ ናይ መኪና መውፅኢ ማለት እዩ። ፍልጠት ክእለት ኣይነበረንን። ካብ ስዑድያ ስለ ዝመፀኹ ኣሕዋተይ እዮም መኪና ዝወስዱና ዘብፅሑና ነይሮም ማለት እዮም። ኣነ ሓንቲ ዕልሚ የብለይን፣ ዜሮ፣ ዜሮ ዕልሚ ብዛዕባ መኪና፣ ማኪና ጥራይ ከም ትኸይድ ዝፈልጥ ነይረ። ሓሳብ ኣይነበረንን፣ ስብሓንላህ። ድሕሪኡ፣ ኣብዚ ዓዲ ምስ መፀና ማለት እዮም፣ ኣሕዋተይ፣ ኣላህ የርሓሙ ናስር፣ ኩሉ ግዜ ከም ዝዝክሮ፣ ኣላህ የርሓሙ የሕስን ኢለ፣ ብዙሕ ዝክርያት እዩ ምስኡ ዘለኒ። ካብ ብቆልዓይ ጀሚረ፣ እሳቶም ከውፁ ጀሚሮም ማለት እዩ። ወዲ ሓትነይ ነይሩ፣ ካልኦት ነደይ ወዲ ሓትነኣ ነይሮም። ብዙሓት፣ ብዙሕ ጅሃድ፣ ክንደይ ኣሕዋተይ እቶም ካልኦት ክንደይ ጅሃድ ገይሮም እዮም። ማኪና ዘዊሮም እንዳኸኣሉ ሲ፣ ነቲ ፍቓድ ንኸውፅኡ ግን ብዙሕ ተጃሂዶም እዮም ኣውፂኦሞ። ንምንታይ? በቲ ቋንቋ ክኽእልዎ ኣለዎም፣ እቲ ቲዮሪ፣ እቲ መፅናዕቲ ክሓልፍዎ ኣለዎም። ቋንቋ ሓደሽቲ መፂኦም ሲ ኣይክእልዎን ነይሮም እቲ መጀመርታ። ከምዚ ሕጂ ኣይኮነን፣ ዝተፈላለየ ቋንቋ ብኣምሓርኛ፣ ብዓረብኛ፣ ብካልእ ነገር ኣይነበረን ሽዑ ኣብቲ እዋን እቲ። ሕጂ ኣነ ዝብለኩም ዘለኹ 1985 እየ ኣትያ ናብዚ ዓዲ። ኣልሙሂም፣ ኣነ ካልኣይ ቆልዓ ምስ ወለድኩ ማለት እየ፣ ወደይ ምስ ወለድኩ፣ ጓለይ ነይራትኒ፣ ጓል 2 ዓመትን ፈረቓን ነይራ ሽዑ፣ እሱ ክውለድ እንከሎ፣ ኢማን ሽማ እቲኣ ጓለይ ዓባይ፣ እቲ ወደይ ከዓ ዓብድኑር እዩ ሽሙ። እሱ ምስ ተወለደ፣ ኣጋጣሚ፣ ሓማተይ ናብዚ ዓዲ ክትመፅእ ትውስን ነጊረኩም ነይረ። ብሓደ ሕካያ ከማን ተዛሪበ ነይረ። ሓማተይ ከዓ ብጣዕሚ እየ ዝፈትዋ ነይረ፣ ኣላህ የርሓማ የሕስን ኢለይሃ። ሕጂ Byte till tunnelbanans blå linje, tvärbanan samt fjärr- och regionaltåg. ሕጂ ንሳ ክትመፅእ ኢላ ናብዚ ዓዲ፣ ኣላህ የርሓሙ ዓቢ ሓወይ ከኣ ደብዳበ ጽሒፉለይ። ብጣዕሚ እዩ ዝፈትዋ ነይሩ። እዚአን ሰበይቲ እዚአን ጥዕይቲ እየን፣ ቡነን ኣፍሊሕኪ፣ ጽቡቅ ጌርኪ ሓዝየን ኢሉ እቲ ዓቢ ሓወይ መልእኽቲ ሰዲዱለይ ማለት እዩ። ደብዳበ ገይሩ ጽሒፉለይ። ስጋብ ክንድዚ ያዕኒ ይፈትዋ ነይሩ እቲ ዓቢ ሓወይ ከማን። ኣደይ ስዕዲ እያ ሽዑ፣ ስዕዲ። ኣላህ የርሓማ የሕስን ኢለይሃ። ምስኪን፣ ምስኪን ናይ ረቢ ሰብ፣ ስብሓንላህ። ናይ ረቢ ሰብ ኣሎ ዝበሃል ምሽ ከምኡ እያ ነይራ። ሕጂ ናብዚ ዓዲ ክትመጽእ ምስ ተባሃለ፣ እዘን ቤተሰብና ኩላተን፣ እዋይ ጉድኪ ፈሊሑ ገለ መለ ኢለናኒ ማለት እዩ። ንምንታይ? ኣነ ብጣዕሚ ቢዚ ኩሉ ግዜ ስለ ዝኾንኩ፣ ኣብቲ ናይ ዳዕዋ፣ ኣብ ደገ፣ ኣብ ስራሕ ገለ መለ ስለ ዝኾንኩ፣ ከምዚ ኣንስቲ ኮፍ ኢለን ቡና ዘፍልሓ ዝውዕላ ገለ መለ የብለይን ግዜ፣ ኣይረክብን እየ ነይረ። ኩሉ ግዜ ኣብ ዝተፈላለየ ኣክቲቪቲ እየ ነይረ። ሕጂ ጉድኪ ፈሊሑ፣ እንታይ ክትገብሪ ኢኺ ክትመጽኢ ሓማትኪ፣ ቡና ዘይተፍልሒ ገለ መለ። ማለትሲ ቡን የፍልሕ እየ ኣነ፣ ያዕኒ ዘይፍልሕ ማለት ኣይኮነን፣ ግን ከምዚ ኩሉ ግዜ መዓልቲ መዓልቲ ኮፍ ኢልካ ቡና ዕላል ገለ መለ የለን፣ ግዜ የለን ኣሳሰር። ሕጂ ኣነ ኸኣ እንታይ ሽግር ኣለዎ ትምጻእ ደኣ እምበሪ ብኸይር ትምጻእ ኢለየን ትመጽእ ማለት እዩ። ኣላህ የርሓምሃ መጽያ ናብ ስዊድን። መራ ጠይባ ናይ ብሓቂ ንዓይ ብጣዕሚ ዓቢ ፍቕሪ እያ ሂባትኒ። ስብሓንላህ፣ ኣላህ የርሕማ ወይሕስን ኢለይሃ። ምስ መጸት ኣነ ጠብዓን ሜንታሊ ተዘጋጅየ ማለት እዩ። ምክንያቱ ቡን ምፍላሕ ንግሆ ንግሆ ከፍልሕ ከም ዘለኒ፣ ይምኪን ድሕሪ ፋዱስ ከፍልሕ ከም ዘለኒ በቃ ሜንታሊቲ ተቐሪበ ጸኒሐ ኣዘጋጅየ ገለ መለ ማለት እዩ። ኣላሁ ልሙስተዓን። ያኒ እንድሕር ታእሽሙ ዘብል ኮይኑ ንሳ ኸዓ መዓር ሒዛ መጺኣ፣ ገለ መለ ሒዛ መጺኣ። እዚኣ ናይ መዓር ዛንታ ኸዓ ክነግረኩም እየ። ሕጂ ሽዑ ወደይ ንእሽተይ እዩ ነይሩ ማለት እዩ። ወዲ 3 ሰሙን ገለ ወላ ሽዑ ሓሪሰ ማለት እያ መጺኣ። ኤግዛክት ኣይዝክሮን እየ። ምስ መጸት ስብሓንላህ ንሕና ንቡን ተዘጋጂና ቡን ከፍልሐላ እንተበልኩ እንታይ ትብል ማለት እያ? እንታይ ኢልክዮ ቡን ደኣ ተፍልሒ? ዋእ እንታይ ደኣ ኖርማል ገለ መለ ይብላ ኣለኹ። ኣነ 8 ዓመተይ ቡን ካብ ዝገድፎ ትብለኒ። ኣላህ ናይ ረቢ ፈረጅ ክመጽእ እንከሎ ርኢኹም ኢለ። ስብሓንላህ ሻሂ ምሳና ትሰቲ ኖርማል። ሕጂ ንኩላተን ኣብ ዝኾነ ገዛ ተኸይድና ቡን ኣይትሰትን እያ፣ በቃ ሻሂ እያ ትሰቲ። በሳተን ገሪምወን ስብሓንላህ ረቢ ፈርጁኪ ኢለናኒ። ዓለ ኩሉ ሓል እንታይ ገይረ ማለት እዩ? ኣብታ እዋን ንሳ ተጠቒመላ ማለት እዩ። እዚኣ መንጃ ፍቓድ ከይደ ክመሃር ጀሚረ ማለት እዩ። ንዓ ቆልዓ ገዲፈላ ይኸይድ፣ ኣጥቢበዮ ይኸይድ፣ እሳ ትሕዞ ክልቲኦም ማለት እዩ። ኣነ ከዓ ከይደ እዚኣ ቲዮሪ ይገብር ማለት እዩ። ኣብ ሓፂር እዋን ስብሓንላህ ኣብ ሓፂር እዋን ኣብቲ እዋን ቲሲ ዳርጋ 15,000 ኮሮና እንድዩ ብዙሕ ተባሂሉ እዩ። ሽዑ 15 ኮሮና ግን ዝገርመኩም መጀመርታ ቲዮሪ ወሲደያ ወመጀመርታ ከዓ ፕራክቲክ እንታይ እዩ ዝበሃል ማለት እቲ ትደጋግሞ ኢኻ እንድሕር ወዲእካ ማለት እዩ። ትደጋግሞ ኢኻ። ግን ኣነ ክልቲኡ ብሓደ ግዜ ወሲደዮ። ኣይደጋገምኩን። እንታይ እዩ ዝበሃል ቲዮሪ ማለት እቲ ፅሑፍ ማለት እዩ። ፈተና ትገብር ሓሊፈ ብሓደ ግዜ። መበል ካልኣይ እቲ መምህር ወሲዱኒ ከዓ ምስታ መምህር እያ ነይራ ተምህረኒ ነይራ። ብጣዕሚ ኢልዋ ብጣዕሚ ብኤክሰለንት እያ ሓሊፋ ኢሉኒ እቲ መምህር ማለት እዩ። ብጣዕሚ ተሓጒሰ ገሪምዎም ቅድሚ ኩሎም ማለት እዩ። ኣነ ወሲደ ሽዑ ይዝከረኒ ኣብ ባቡር ተሰቒለ እንዳኸድኩ ከለኹ በቃ ብታሕጓስ በይነ ለኣኑ እዚ ዓዲ ዓቢ ነገር እዩ። መንጃ ፍቓድ ማለት ብዛት ኣብቲ እዋንቲ ኣይነበራን ደቂ ኣንስትዮ ከማን ኣነ ዝፈልጠን ኣብቲ ፋሚሊ ናተይ ከባቢ ናተይ ወላ ሓንቲ ሰበይቲ ኣይነበራን። ኣነ መጀመርታ እየ ወሲደ። ድሕሪኡ በቃ ተሓጒሰ ኣብቲ ትሬን እንዳኸድኩ እንታይ ደኣ ኮንኪ ሩኽሳ ናተይ ወሲደያ ኢሎም ሓቅኺ ኢኺ ግባኣኪ በይነይ በቃ በይነይ እንዳሰሓቕኩ እንዳተዛረብኩ ከይደ። ኣልሙሂም ምስ ነገርኩም ኣሕዋተይ ገለ መለ ብሓንሳእ ወሲድክያ ከመይ ጌርኪ ገለ መለ ኢሎም ወሲደያ ስብሓንላህ ኢለዮም ወሲደያ ኣብለኩም። ሕጂ ንምንታይ ኣነ ማኪና ይፈትዋ? ጠብዓን ቆፅሊ እንዲያ ክርእየኩም ደልየ ደስ ክብል። ንምንታይ እየ ኣነ ጀሚል ምሽ ክተኸዳር ደስ ኣይብለካ? ኣላህ ዓይንኻ ይዓርፍ ያዕኒ ክትሪኦ ከለኻ ስብሓንላህ። ኦኬ፣ ንምንታይ እየ ዝፈትዋ ነይረ? ለኣኑ እቲ ሽዑ እዋን ማለት እዩ ስዊድን ንሕና ንዕኦም ሓደሽቲ ስለ ዝኾንና ተሸፊንካ ክትከይድ ከለኻ ባቡር ተሰቒልካ ኩሉ ግዜ ኢኻ ትጥመት። ኩሉ ግዜ ካብ እግርኻ ስጋብ ርእስኻ ሰብ ይጥምተካ፣ ገሊኡ ይጸርፈካ፣ ገሊኡ ከምዚ ደንቆሮ ገይሩ ይወስደካ። ቀሊል ነገር ኣይኮነን ማለት እዩ። ደንቆሮ ገይሩ ይወስደካ። ንሕና ሓንቲ ከም ዘይንፈልጥ ኣስላም ደቂ ኣንስትዮ፣ ማለሽ መሰጅ ስለ ዝመፀኒ ዘሎ እየ ዝርኢ ዘለኹ። ደቂ ኣንስትዮ እስላም ብዙሕ ትምህርቲ ከም ዘይብልና ወገለ ኣሎ ምሽ ኣለኩም እዚ ናይ ባዕሎም ኣተሓሳስባ ዝነበሮም እሱ እዩ ነይሩ። ጠብዓን ኣነ ኣብቲ እዋን እቲ ጠብዓን መንእሰይ እየ። ኣብቲ ሕብረተሰብ ብቐሊሉ ቀልጢፈ እየ ኣትየ። ምክንያቱ ወላ ሓዳሽ ምስ መጻኹ ከማነይ ቋንቋ ብጣዕሚ ድልየት ነይሩኒ። ቀልጢፈ ክመሃር፣ ቀልጢፈ ኩሉ ነገር ክገብር ብዙሕ ነገር እዩ ማለት እዩ። እቲ ህይወት ሲ ብኸመይ ከም ዝሓለፈ ሕጂ ክትሓስቦ ከለኻ ይገርመካ እዩ፣ ግን ብዙሕ ነገር እዩ ነይሩ ማለት እዩ። እቲ ኣብ ስቶክሆልም ዘሎ ህዝቢ ዝፈልጠኒ፣ ብዙሕ ሰብ ዝፈልጠኒ ማለት እዩ። ኣብ ምንታይ ኩነታት ከም ዝነበርኩ ሲ ማንም ሰብ ዝምስክሮ እዩ ማለት እዩ። ኣሃ ኡደን ፕላን በፂሓ ናተይ መስለኒ ኔክስት ስቴሽን ናተይ እያ። ኦኬ በሉ ረጊፀዮ ከይከይድ ድማ ተጋግየ ፅንሑ ክወርድ። ዘሎ ኡደን ፕላን ዝብል ሪኢኹም ኣለኹም ተፃሒፉ ዘሎ ኡደን ፕላን እንዳ ቁርፅርፅ እንዳበልኩ ዋላ። Nästa, Stockholm Odenplan. byte till övriga pendeltågslinjer samt byte till tunnelbanans gröna linje. እዶም ፕላን ኢላ መስለኒ እዚኣ ምሽ? Fortsätter mot Nynäshamn. Avstigning sker på höger sida i tågets färdriktning. The platform is on the right-hand side of the train. እዶም ፕላን። እዶም ፕላን ዶ እቲ ሰንትራል እዩ። ኦኬ። Vasaparken. Ursäkta, vet du var Vasaparken, vilket håll Vasaparken? Jag är från Norrköping. Du också? Okej, det var länge sedan jag var här. Jag känner inte Stockholm mycket. Nej, du gör inte det. Okej, tack ändå. العفو. መፂኡ ብባቡር መኪና ኩሉ ግዜ ትኸይድ ትኾንካ። እስኪ እዚ ፓርክን ቫሳፓርክን ይብል ይኸውን ኣብቲ ጽሑፍ። ተሰልቺኩም። እስኪ ቫሳ ኡትጎምስፓርክን ኣብዚ ይመስለኒ። ኡትጎም ቫሳቬገን። እስኪ በዚ ላዕሊ ክኸይድ ሓይሽ። ላዕሊ ወፂአ ክሓትት እምበር። ተስፋ ገብር ትኽክል መንገዲ መፂአ። ኢንፎርሜሽን ምሕታት ሓይሽ። Hejsan. Jag skulle till Vasaparken. Vilket håll? Om du går rakt igenom, Ja. tar du trappan upp. Ja. När du går ut ur stationen till höger, du går till Odengatan. Ja. Fortsätter rakt fram tills du kommer alltså korsningen som finns kvar. Okej, men den här trappan eller nästa? Den sista trappa upp. Tack snälla. Ha det bra. ኦኬ። ሰብ ይድውል ኣሎ። ኣብ ጽቡቕ መሪደ ዘለኹ። እዚ ኡደንፕላን ይበሃል። ብዙሕ እዩ ዝቀያየር። ስብሓንላህ፣ ካብ ግዜ ናብ ግዜ ከም ኣይሎም ዕረፍቲ የብሎምን። እዚ ትሕቲ መሬት ማለት እዩ፣ ኣብ ታሕቲ ኣብቲ ጎቦ ቱነልባና ይበሃል። ቱነልባና ማለት ውሽጢ ዝኸዳ ባቡር እየን። እዚ እኳ ናይ ፔንደልቶግ ናይ ላዕሊ እዩ ከም ዝበልኩኹም። ኣብ ታሕቲ ኣሎ ግን ካልእ። ኣለኹም ዶ? እስኪ ዘይኮነ ነገር ከየትርእዩ መቸም ክፍትን እየ። ግን ዓይንኹም ዓምቱ ዘይኮነ ነገር ተሪእኩም። እንታይ ኢሉ? ኢንሻኣላህ እንታይ ኢሉ? ወይ ኦኬ አለ። ማሚ በአማርኛ የምትፈልጉ አላችሁ እዚህ? ኧረ እባክህ፣ እኔ ረስቼዋለሁ አማርኛ። እሺ፣ እኔ ወደ ስቶክሆልም ሲቲ ነው ያለሁት አሁን፣ ኡደንፕላን የሚባል ቦታ። ትንሽ እያሳየዋቸውና የኔ እንትን ታሪኩ የመንጃ ፈቃድ እንዴት እንደወጣ ገለጽኩላቸው። ደስ አይልም? እዩትማ፣ ይሄ አዲስ ቴክኖሎጂ ነው። እኔ አላውቀውም፣ በፊት አላየሁትም። እኔ ራሱ እንደዚህ ወጥቼ በቃ እንደ አዲስ የመጣ እዚህ ሀገር ነው የሚመስለው። ምክንያቱም ሁሌ መኪና ስትጠቀም እንትኑ ልዩነቱ ያለ በሀገሩ ሁሌ እንትን አትሆንም። እና ልጄ ሁሌ ይስቀኛል። አንቺ እኮ መኪና ለምደሽ በቱነልባና በምናምን መሄድ በጣም ያስፈራኛል። ወይ ደግሞ እስኪ ወደዚህ ነው ያለው ወይስ ወደዚህ? ኦኬ። አሁንም እንጠይቅ እንደገና። እኔ እንዴት መጠየቅ እወዳለሁ፣ መጠየቅ እወዳለሁ። Hej, hej. Jag ska till Vasaparken. Vasaparken, då kan du kolla där uppe. Uppe. Okej, tack. ዝጥይቕ ኣይጠፍእን እዩ። ጥያቄ ናይ ፍርቂ መንገዲ ናይ ፍልጠት ኢሎሞ። እንድሕር ትጥይቅ ኮንካ እስከ ታዲያ ትፅሕፈለይ ዘላ ሰዓታት ስለ ዝኣኸለ ሰዓት 1 እዩ ቆፀራይ። ኣብዚ መፅሓፍ ትህሉ እያ። እዚኣ መሓዛይ ዝብለኩም ዘለኹ ቋርፀኩም እዮም ተገደደ ደው ኢለ በፂሐ ኣለኹ ክብላ እየ። እዚ እዩ ዝመስል ኡደንፕላን። እስከ ኣብ ምንታይ ትህሉ ትኸውን? ረኣይዎ እሞ ክድውለላ ኣለኒ ናይ ግድን። እስከ ንስኻትኩም እንዳሃለኹም ክድውል ተኽኢለ ክፍትን እየ። ኦኬ። እሞ ክምለስ እየ እንደገና፣ ኣይትርሓቕ ኢኹም። ኦኬ፣ ክምለሰኩም እየ። ክድውለላ ንቐደም ኣብዚ ንፅበያ ስለ ዘለዋ። መሰንጀር ክድውለላ ስለ ዝኾንኩ፣ እንዳረኣኹም ንስኻትኩም ክዘውል ኣይክእልን። ኣለኹም ደዊለላ ትመፅእ እያ ትወስደኒ እያ ሕጂ። ስለዚ ትፈልጡ ትርእይዎ ኢኹም። ኣብኦም ከለኹም ከምዚ እዩ ዝመስል። ኣብዚ እንዳ ፊዮሮ ክፀንሓኪ ኢለ እያ። ሰብ ኩሉ ሎማዓንቲ ደገ እዩ ዘሎ። ፀሓይ ስለ ዝኾነ ቀደም ይገርሞም ነይሩ። ፀሓይ ኣብ ሃሩር ገለሲ ተሸፊንክንሲ ኣይስማዓክን እንዶ ሃሩር ዘይኮነክንን ኣይትሽገራ እንዶ ገለ መለ ይብሉ። ሓቃቶም እወ፣ ጠብዓን ወላ ሃሩር ተኾነና ንረቢ ኢልና ንሕመል። ፅባሕ ንግሆ ዘፍርሕ ጀሃነም ስለ ዘሎ ንብሎም ነርና። እዚ ፊዮሪ ከዓ ክርእየኩም ሕጂ። ንዓኻትኩም እዩ ዝኩሉ ፊዮሪ ብዘይ ገንዘብ። ክሓቶ ኣለኒ ግን ክስእል ኢለ። Ursäkta, går det bra om jag filmar? Om jag filmar blommorna, går det bra? Jag håller på att sända live. Tack snälla. ፈቒድለይ ሕራይ ኢሉኒ። ከይሓተትካ ስእልካ jag ska skicka till dem gratis. ረኣይዎ በሉ፣ ፅቡቅ ዓይንኹም ረኣዩ። እዚ ሪኢኹም ናይ ኣዱንያ ፅቡቅ ከምዚ። ናይ ኣኼራ ደኣ ከመይ እዩ ክኸውን ማለት እዩ? ደስ ይብለካ። እዚ ከዓ ናይ ገዛውቲ ፊዮሪ፣ ፊዮሪ ብጣዕሚ እዩ ዝፍቶ። ኣትክልቲ እዚኣ ኣደይ ትፈትዋ ነይራ፣ ኣላህ የርሓምሃ። ኣብዚ ዓዲ እንዳ ነይራ ብጣዕሚ እያ ትፈትዋ ነይራ እዚኣ። ኣላ ዘኪራትኒ፣ ክንደይ ዝክርያት ኣሎ ምሳኻ ዝጸንሕ፣ ስብሓንላህ። ጽቡቓት ኣንስቲ ከማን ኣለዋ፣ ኣይረኣየኩምን እየ ግን ኣንቱም ኣወዳት። ደርደሻ መቸም ኣይትጽልእዎ። ሓደ ሓደ ግዜ ናይ ግድን። Tack så mycket. እዚ ከዓ ቤተክርስትያን ይመስለኒ ድዩ? እወ፣ ቤተክርስትያን እዩ። እንታይ ሽሙ እዚ? እስከ ጻሒፉ ኣሎ ኣብቲ። ኡደን ናይ ግድን ክኸውን ኣለዎ። እንታይ ተጻሒፉ ኣሎ እስከ ንሪኦ፣ ኣቕሪበ ከርእየኩም። ንዓይ ይንበበለይን ዘሎ ንዓኹም ተተነቢብልኩም ይመስለኒ። እንታይ እዩ ዝብል ዘሎ? ኣኪድ ኦፔራ ድዩ? ናይ ኦስካር እንድዒ ገለ ይብል ኣሎ። ምንም ረኣይዎ። ወይ ቤተክርስትያን እዩ ወይ ድማ ገለ ቢግናድ እዩ። ያኒ ገለ ግን ይመስለኒ ቤተክርስትያን እዩ ዝመስለኒ። ረኣይዎ ክገጅፍ ክጽብቕ ኣሰራርሓ። እዚ ሜን ከተማ ማለት እዩ። Ursäkta, ursäkta. Hallå, ursäkta. Är det här kyrka? Vad sa du? Det här är kyrka, va? Eller? Ja, det är en kyrka. Det är en kyrka, ja. እወ፣ ክርስቲያን። ሃሎ ሜሬሜ። Jag håller på att sända live. እዚኣ መሓዛ። Jag håller på att sända live, så du vet. Ska presentera. Hej gumman, allt är bra? Jättebra, hur är det? Det var länge sedan. Kul att se dig. Ja, jätte, jätte, jättelänge vi har saknat. እዚኣ መሓዛይ። እዚኣ መሓዛይ። Allt är bra? Jättebra. Här är Mereme. Säg salam alaikum. Salam alaikum. Vi ska berätta lite våran, jag försökte komma ihåg hur var det när vi träffades? Allt det här, så jag tänkte, jag ska Våran, när vi träffades? Ja, det var Ja, det var när jag var i moskén första gången, så var det den där knasiga kvinnan som gick och drog i alla kläder sådär. Ja, du vet. Precis. Och sen gick jag och klagade. Jag sa, "Subhanallah, vi kommer till moské. Ja. Det är ingen kärlek. Hon är som en knasig shaitan och drar." Hon bara, "Va?" "Ja, det kommer ingen att komma till moskén." Då sa han, "Vem är det? Är det hon?" Ja. "Är du galen? Det där är en ängel som kommer", sa jag. Ja. "Nej, nej, nej, det var inte så." Det är inte hon, det var inte "Hon är kärlek", sa jag. Ja. Det var så vi träffades. Ja, det var det. Ja. Verkligen. Vi har en band som jag vill att du ska förklara för dem. Vi har en stark band. Ja, vi är trots att vi kommer från olika värld. Oj, förlåt, förlåt, förlåt. Vi gjorde fel. Vi går som vi vill här, det gör ingenting. Så jag tänkte jag ville berätta för dem. ንምንታይ ክገልጸልኩም ደልየ፣ ምስ መርየም ኣብ መስጊድ ኢና ተራኺብና፣ ከምዚ ሕጂ ዝሓከየቶ ክሓክየልኩም እየ። ግን ዝኾነ ኣነ ንሳን ዘተኣሳስረና ነገር ኣሎ። ማዓይኑ ኣነ ንሳን ብጣዕሚ ኣብ ብዙሕ ነገር ኣይንራኸብን ኢና፣ ንፈላለ ኢና። ሰሚዕኹሞ ዶ ድምፂ ናሃታ? እዚ ስለ ዝገበርኩዎ፣ ኦኬ። ኩም ድምፂ ናሃታ? ኣነ ንሳስ ብብዙሕ ንፈላለ ኢና። ግን ማሻኣላ፣ ማሻኣላ፣ ብጣዕሚ ጠንካራ ሰበይቲ። Vacker. Ja, ja, jättevacker. መልክዐኛ። Här blir gamla nu. Tänk att tiden går så att ነዋሕ እያ ትሪእዋ ኣለኹም። ኣነ ሓፃር ሎንግ ከማን ብዙሕ ጫማ ነዊሕ ኣይገበርትን፣ ግን ነዋሕ እያ። ጓል ኣልባንያ፣ ካብ ኣልባንያ ዝበሃል ዓዲ እያ መፅያ። Hur länge har du bott i Sverige? Jag kom hit när jag var 6, hela livet. 40 år, 45 år, va? 45 år. ጓል 6 ዓመት እያ መፅያ ኣብዚ፣ ዳርጋ ኣብዚ ተወሊዳ ማለት እያ። ሕጂ ብዛዕባ ሓኪርኩም እየ። ንፍዕቲ ሰበይቲ እያ ንደቂ ኣንስትዮ። ብጣዕሚ እንታይ ሽም ኣለዋ። እንድዒ ሎማዓንቲ ፀዊዐናኒ መሽሩዕ ገለ ክሪኣ ደልየን እየን፣ ክዛረባን ደልየን። እስኪ ናብዚ እንዳገበርና ከዓ ንከይድ። ረኣይዎ እቲ ዓዲ። Jag försöker också visa dem. Ja, precis. Jag försöker visa dem också lite hurlandet. Det är från hela världen. I hela världen. Ja. Från Saudi, från Australien, från alla håll. ካበይ ዓዲ እዮም ኢላትና፣ ካብ ኩሉ ዓለም እዮም ዘለዉ። ኤልያ፣ እስኪ den här, jag känner igen den här. Jag tror det här är också någon ambassad här. Är det inte här etiopiska ambassad? ይመስለኒ ኣብዚ ናይ ኢትዮጵያ ኤምባሲ ከማን። Tror det. Jag har kommit förut. Vasaparken, den är den kändaste i stan. Jo, men jag tror det är här någonstans. Det finns, det ska, de inte den här 7-Eleven. Om de har flyttat, det var här. ኣብዚ ላዕሊ ይመስለኒ ኢትዮጵያ ኤምባሲ። ኣብዚ መፅአ ነይረ ኣነ ቅድሚ ሕጂ። ኦኬ። Vi ska sitta i parken. Ja. Så vi kan berätta lite och sen kan vi avsluta. Jag ville också visa parken. Det är så vi har möten nu här, tjej. Ja. I Sverige, vi har möten i parken istället för coronan. Vi skyddar oss. ኣኼባ ሲ ኣብ ደገ ኢና ንገብሮ ዘለና ሕጂ፣ ምኽንያቱ በዚ ኮሮና ስለ ዘሎ ኣብ ብዙሕ ኣይትተኣከቡ ስለ ዝበሉ፣ ሕጂ ኣብቲ ፓርክ ኢና ክንመፅእ። Vet du, jag har aldrig varit här i den här parken, alltså, jag har inte. Nej, det är därför jag tar ut dig till Storstaden. Och så får vi säga att vi ska jobba med kvinnor, muslimska kvinnor, och vägleda dem. ብዛዕባ ፕሮጀክት ሒዘኖ መፅአን ዘለዋ፣ ብዛዕባ ደቂ ኣንስትዮ እስላም እንድየን ክገብራ ደልየን ክንርኢ ኢና፣ ክሰምዕ እንታይ ከም ምዃኑ። ሕጂ እቲ ኣኼባ ኣብዚ ደገ ኢና ክንገብሮ። ከም ዝበለትኩም ከዓ ኣብ መስጊድ ኢና ተፋሊጥና። መስጊድ መፅያሲ ሓንቲ ሰበይቲ ሽግር ገይራትላስ ኣብቲ ሪሰፕሽን ከይዳ ጠሪዓ ማለት እዩ። ድሕሪኡ ኣነ ውርድ ምስ በልኩ ምስ ረኣየትኒ፣ "እዚኣ ድያ ተባኢሳትኪ?" ኢሎማ ንዓይ። ዋ፣ እዚኣ ደኣ ወሪድዋ፣ እዚኣ ደኣ እዚኣ ደኣ ሰብ ድያ መላኢካ ኢለዮም ምስ ረኣኹኺ በቃ ሽዑኡ ገለ ኢላትኒ። ንሳ ዝሓከየቶ ማለት እዩ። ከምዚ እዩ ዝመስል እቲ ፓርክ። Här är Vasaparken, där är Sabbatsbergs sjukhus. ኦኬ። Vilken sjukhus? Sabbatsberg. Sabbatsberg, okej. Sabbatsberg, det är väl judiska sjukhus från början? Ja, från början. Ja, från början, ja. Nu är det alla som går med. ኦኬ፣ ኣብዚ ኢና ኮፍ ክንብል። Vad vill du dricka? ከቋርፀኩም እየ። ካፑቺኖ ገብረ? Och mineralvatten. Mineralvatten. Ska jag bjuda eller ska du bjuda? Ska du bjuda? Okej. ሃብታም ሰበይቲ እያ። Jag säger du är en rik kvinna som bjuder mig. Ja, ja, det är klart. Vi har rikt hjärta, det är det som är viktigt. Där sitter ኦኬ፣ ኦኬ። Ska träffa Gunilla, okej. ምስ ጉኒላ ከዓኒ ክንፋለጥ ኢና። Hej Gunilla. Hej, jag håller på att filma så. Håller på att filma? Ja. Men ingen kram. Just det, det har jag, henne har jag kramat i alla fall. Hej, hej, jag glömde det. Ja. Okej, jag ska sätta mig. ረሲዐዮ ሰላም ክብላ። Jag ska bara avsluta. ኦኬ፣ በሉ። ሕጂ ኣብዚ ጠጠው ከብሎ እየ፣ ክምለሰኩም እየ ዳሕራይ ክኸይድ ከለኹ። እቲ ሕካያ ክቐጽለልኩም እየ። ሕጂ ግን ናብዚ መጺና ኣለና፣ ኣብዚ ኣኼባ ክንገብር ኢና። ረኣይዎ እቲ ቦታ። ብዛዕባ ምንታይ ከም ትዛረብ ኣነ ክገልጸልኩም እየ ዳሕራይ። እንሻላ ተዓላ። ኣብ ምንታይ ጠጠው ኣቢለልኩም? እስከ እቲ ናይ ሕካያ ከዓ ዳሕራይ ትዘክሩኒ ኢኹም። ኦኬ። ያላ፣ ሰላም ዓለይኩም። ሰላም ዓለይኩም። ሽክረን ግዜኹም ዝሃብኩምኒ፣ ምሳይ ዝጸናሕኩም። ኣነ እየ ዘመስግነኩም። ባረከላሁ ፊኩም። ጀዛኩሙላሁ ኸይር። ሰላም ዓለይኩም ወረሕመቱላሂ ወበረካቱ። Jag ser fram emot nästa gång vi ses.